ሰላም፣ ከመይ ተምስዩ ክቡራትን ክቡራንን ተኸታተልትና? ነዚ ሰዓት ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘቕርበልኩም ማክዳ ሓጎሴ። ፈለማ ቀንዲ ርእስታቱ። ኤርትራን ቻይናን ስትራቴጂካዊ ሽርክነተን ንምድልዳል ክሰርሓ ተሰማሚዐን። ሎሚ ብዝተገብረ መርመራታት 33 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 22 ድማ ተፋንዮም። ኣብ ንኡስ ዞባ ሰንዓፈ ኣብ ምሕያል ብቕዓት ምሕደራ ኣብያተ ትምህርቲ ዘተኮረ ስልጠና ተዋሂቡ። ኣብ ዒራቕ ንመዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ሮኬት ተኻይዱ። ኣብ ካዛኪስታን ብሰንኪ ናህሪ ዋጋ ነዳዲ ንዝተወልዐ ህዝባዊ ናዕቢ ንምህዳእ ህጹጽ ናይ እዋን ሓደጋ ድንጋጌ ተኣዊጁ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ህጹጽ ዝርርብ ክካየድ ጸዊዓ። ዝርዝር ዜና። ሚኒስተር ጉዳያት ወጻኢ ህዝባዊ ሪፓብሊክ ቻይና ዋንግ ዪ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ 4 ጥሪ ምሸት ኣስመራ ምእታዉ ዝዝከር እዩ። ሎሚ ድማ ምስ ፕረዚደንት ኢሳያስ ኣፈወርቅን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ተራኺቡ ኣብ ምድንፋዕ ክልተኣዊ ሽርክነት ዘተኮረ ዘተ ኣካይዱ። ነቲ ዑደት ዝተኸታተለት ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ኤርትራን ቻይናን ብመሰረት ውሳነ ክልቲኦም መራሕተን ፕረዚደንት ኢሳያስ ኣፈወርቅን ፕረዚደንት ሺ ጂንፒንግን ስትራቴጂያዊ ሽርክነተን ንምድልዳል ክሰርሓ ተሰማሚዐን። ፕረዚደንት ኢሳያስ ኣፈወርቂ ሎሚ ኣብ ኣዳራሽ ሃገር ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ምስ ዝፈጸመ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዪ ዝገበሮ ሰፊሕ ምይይጥ ነዚ መንፈስ እዚ ብግቡእ ዘንጸባርቕ እዩ ነይሩ። ፕረዚደንት ሺ ጂንፒንግ ብመንገዲ ሚስተር ዋንግ ዪ ናብ ፕረዚደንት ኢሳያስ ኣብ ዘመሓላለፎ መልእኽቲ፣ ስትራቴጂያዊ ባህሪ ዝምድና ሃገሩ ምስ ኤርትራ ብምርግጋጽ፣ ምስ ፕረዚደንት ኢሳያስ ኣብ ዝቐልጠፈ ዝከኣል እዋን ተራኺቡ ክመያየጥ ዘለዎ ድሌት ገሊጹ። ፕረዚደንት ኢሳያስ ብወገኑ፣ ቻይና ዴሳዊ ሰልፊ ካብ ዝምስረት ኣብ ዝሓለፈ 100 ዓመታት ዘምጽኣቶ ዓቢ ምዕባለን ዝላን ንህዝቢ ቻይና ጥራይ ዘይኮነ፣ ንመላእ ዓለምን ህዝብታት ኩለን ሃገራትን ዓቢ ኣበርክቶ ከም ዘለዎ ኣብሪሁ። ምዕባለ ቻይና ኣብ ምግባትን ምትእትታውን ዝቖመ ብሓደ ወገን ዝተዓብለለ ዓለማዊ ስርዓት ኣብ ምምካትን ሚዛን ዝሓለወ ዝሰፍሐ ተሳታፍነት ዘለዎ ኣህጉራዊ ዝምድናታት ኣብ ምምጻእን ዓቢ ግደ ከም ዘለዎ እውን ዝገለጸ ፕረዚደንት ኢሳያስ፣ ቻይና ምስ ኣፍሪቃ ንእትገብሮ ዘላ ዓቢ ሚዛን ዝወሃቦ ኩልንትናዊ ምትሕግጋዝ ሞጊሱ። ፕረዚደንት ኢሳያስ ኣስዒቡ፣ ኣጠማምታ፣ መደባትን ቀዳምነታትን መንግስቲ ኤርትራ ኣብ ክልተኣዊ ሽርክነትን ዞባውን ኣህጉራውን ምዕባለታትን ንሚኒስተር ዋንግ ዪ ዘርዚሩሉ። እዚ ከምዚ ኢሉ እንከሎ፣ ኣብ ክልተኣዊ ልምዓታዊ መደባት ኤርትራን ቻይናን ብቐንዱ ኣብ ምምዕባል ዓቕሚ ሰብ፣ ትሕተ ቅርጺ፣ ምምዕባል ወደባት ባጽዕን ዓሰብን ከምኡውን ዕደና ኣተኪረን ክሰርሓ ተሰማሚዐን ኣለዋ። ኣብ ርእሲ እዚ፣ ሚኒስተር ጉዳያት ወጻኢ ቻይና ዋንግ ዪ ርእይቶታትን መርገጺታትን ቻይናን ኤርትራን ተመሳሳሊ ምዃኑ ብምጥቃስ፣ ንኤርትራ ስለቲ ጽኑዕ ደገፋ ንሕመረታዊ ረብሓታት ቻይና ኣመስጊኑ። ቻይና ኣብ ልዕሊ ኤርትራ ንዝፍጸም ዘይሕጋዊ በይናዊ እገዳታት ከም እትነጽግን፣ ኤርትራ ነብሳ ንምክልኻል ናይ ልምዓት መንገዳ ብምሉእ ናጽነት ንምውሳንን ንዘለዋ መሰል ከም እትድግፍን እውን ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን፣ ብወገን ቻይና ድማ ምኽትል ሚኒስተር ንግድ፣ ተሓጋጋዚ ሚኒስተር ጉዳያት ወጻኢ፣ ዋና ዳይሬክተር ኮርፖሬሽን ኣህጉራዊ ምትሕግጋዝ፣ ከምኡ እውን ኣብ ሚኒስትሪ ጉዳያት ወጻኢ ምኽትል ዋና ዳይሬክተር ጉዳያት ኣፍሪቃ ተሳቲፎም ነይሮም። ኣብ መወዳእታ ሚኒስተር ዑስማን ሳልሕን ሚኒስተር ዋንግ ዪን ኣብ ሆቴል ኣስመራ ፓላስ ኣብ ዝተኻየደ ስነ ስርዓት ናይ ሓባር መግለጺ ፈሪሞም። እዚ ሎሚ ሚኒስተር ጉዳያት ወጻኢ ቻይና ኣብ ኤርትራ ዘካየዶ ናይ ፈለማ ምብጻሕን ዝገበሮ ርክባትን ንስትራቴጂካዊ ሽርክነት ክልቲኤን ሃገራት ከም ዘደልድል ዘጠራጥር ኣይኮነን። ኣብ ኤርትራ ናይ ስራሕ ምብጻሕ ዝፈጸመ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዪ ዑደቱ ዛዚሙ ኣብ ሰዓታት ድሕሪ ቀትሪ ተፋንዩ። ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ክንሰግር። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 33 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 27 ካብ ዞባ ማእከል ማለት ሰለስተ ካብ መወሸቢ ማእከል፣ 24 ድማ ካብ መመርመሪ ማእከላት ኮይኖም ኣድራሽኦም ኣርባዕተ ካብ ጎዳይፍ፣ ሰለስተ ካብ ኣርባዕተ ኣስመራ፣ ክልተ ካብ ማጭሆት፣ ክልተ ካብ ማይ ተመናይ፣ ሓሓደ ድማ ካብ ዓዲ ሰግዶ፣ ጸሎት፣ ገዛ ከኒሻ፣ ሕምብርቲ፣ ገጀረት፣ ቲራቮሎ፣ ቤተ ገርግሽ፣ ፎሮብያ፣ ቀሓውታ፣ ሽከቲ፣ ዓዲ ቀይሕ፣ ጊንዳዕን መንሱራን፣ ከምኡውን ሽዱሽተ ካብ መመርመሪ ማእከላት ዞባ ደቡብ ማለት ኣርባዕተ ካብ ድባርባ፣ ክልተ ኸኣ ካብ መንደፈራ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 15 ኣብ ዞባ ማእከል፣ ሸውዓተ ድማ ኣብ ዞባ ደቡብ፣ ብጠቕላላ 22 ዜጋታት ሓውዮም ክፋነዉ ከለዉ፣ ወዲ 75 ዓመት ኣቦ ካብ ዞባ ደቡብ ድማ ብሞት ተፈልዩ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 8161 በጺሑ ኣሎ። 7841 ካብዚኦም ሓውዮም ዝተፋነዉ፣ 78 ብሞት ዝተፈለዩ፣ 242 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ጥሪ 2022። ኣብ ንኡስ ዞባ ሰንዓፈ ካብ 38 ኣብያተ ትምህርቲ ዝተዋጽኡ ርእሰ መምሃራን፣ ሓለፍቲ ስነ ምምህርናን ኣመሓደርቲ ኣብያተ ትምህርትን ዝተሳተፍዎ ኣብ ምሕያል ብቕዓት ምሕደራን ኣጠቓቕማ ጸጋታትን ኣብያተ ትምህርቲ ዘተኮረ ስልጠና ተዋሂቡ። እቲ ስልጠና ምድላው ንነዊሕ ዝጠመተ ውጥንን ኣገዳስነቱን፣ ውሕሉል ምሕደራ ኣብያተ ትምህርትን ጽልውኡ ኣብ መስርሕ ምምሃርን ምስትምሃርን፣ ግቡእ ኣጠቓቕማ ገንዘብን ንብረትን ቤት ትምህርቲ፣ ከምኡውን ተራ መምሃራንን ሕብረተሰብን ኣብ ምኹስኳስ ብስነ ምግባር ዝተሃንጹ ተምሃሮ ዝብሉ መሰረታውያን ዛዕባታት ዘጠቓለለ ነይሩ። ነቲ ስልጠና ዝሃበ ሓላፊ ስነ ምምህርና ኣብ ንኡስ ዞባ ሰንዓፈ መምህር ብርሃነ ዮሃንስ፣ እቲ ስልጠና ኣብ መስርሕ ምርግጋጽ ብቕዓት ትምህርቲ ዝህልዎ ኣስተዋጽኦ ብቐሊል ከም ዘይጥመት ብምሕባር፣ ኩሎም ርእሰ መምሃራን፣ ሓለፍቲ ስነ ምምህርናን ኣመሓደርቲ ኣብያተ ትምህርትን ብትግሃት ክሰርሑ ጸዊዑ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዑመረዲን መሓመድ ብወገኑ፣ ንኣገዳስነት ናይቲ ስልጠና ብምጥቃስ፣ ኣብ ምሕደራ ዝነጥፉ ዘለዉ መምሃራን ኣብያተ ትምህርቶም ብውጥን ተመሪሐን ክሰርሓን ኣብ መስርሕ ምምሃርን ምስትምሃርን ለውጢ ከምጽኣን ብኣተኩሮ ክሰርሑ ኣዘኻኺሩ። እቲ ስልጠና ንዝጸንሖም ተመክሮ ዝድርዕ ምዃኑ ዝሓበሩ ሰልጠንቲ ብወገኖም፣ ከምዚ ዓይነት ስልጠና በብደረጅኡ ክቕጽሉ ተላብዮም። ኣብ ንኡስ ዞባ ሰንዓፈ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 47 ትካላት ትምህርትን ኣስታት 16,000 ተምሃሮን ኣለዉ። ኣብ ዞባ ደቡባዊ ቀይሕ ባሕሪ ተመሓላለፍቲ ሕማማት ብምክልኻል ጥዕና ሕብረተሰብ ንምውሓስ ዝተኣታቶ ዘሎ ኮም ዝመርሖ መደባት ከባብያዊ ጽሬት ጽቡቕ ገስጋስ የመዝግብ ከም ዘሎ ተገሊጹ። ትግባረ ናይቲ መደብ ንምግምጋም ብ31 ታሕሳስ ኣብ ዓሰብ ኣብ ዝተኻየደ ርክብ፣ ኣብ ሚኒስትሪ ጥዕና ኣባላት ኣሃዱ ከባብያዊ ጥዕና ኣቶ ኣብርሃም ምላሽን ኣቶ ተኪኤ ኣብርሃን ኣብ ዝሃብዎ መግለጺ፣ ኮም ዝመርሖ መደባት ከባብያዊ ጽሬት ኣብ 2009 እኳ እንተጀመረ፣ ከምቲ ዝድለ ክስጉም ከም ዘይጸንሐ ብምጥቃስ፣ ኣብ 2018 ብሃገር ደረጃ ድሕሪ ዝተኻየደ ዋዕላ ግን ርኡይ ለውጢ ከም እተመዝገበ ኣብሪሆም። ንሳቶም ኣስዒቦም፣ ኣብ 2022 ምዝዛም ናይቲ መደብ ክእወጅ ስለ ዝኾነ፣ ተሪፉ ዘሎ ንምምላእ ዓቕምታት ኣብ ምውህሃድ ልዑል ጻዕሪ ክግበር ኣተሓሳሲቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ሹር ብወገኑ፣ ምዝዛም ናይቲ ውጥን ብዞባ ደረጃ ኣብ 2021 ክእወጅ እኳ እንተነበሮ፣ ብሰንኪ ስግኣት ኮሮና ቫይረስን ዝተኣወጁ ቅጥዕታትን ክትግበር ከም ዘይተኻእለ ብምሕባር፣ ተሪፉ ዘሎ ዕማም ኣብ መፈጸምትኡ ንምብጻሕ ሓላፍነት ነፍሲ ወከፍ ነባሪ እቲ ዞባ ምዃኑ ኣስሚሩሉ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ መሓመድ ኣንዋር ድማ፣ እቲ ዕማም ንኽዕወት ካብ ዞባ ክሳብ ዓዲ ዝተዘርግሓ ኮሚተታት ከባብያዊ ጽሬት ተሓታትነተን ብዘለዎ መንገዲ ክሰርሓ ተማሕጺኑ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ዓይኒ ዓድታት ፍሉሕ፣ ዓዲ ዓርዚግን ዛዕርን ኮም ዝመርሖ መደባት ከባብያዊ ጽሬት ብምልኣት ኣተግቢረን። ብ29 ታሕሳስ 2021 ኣብ ዝተኻየደ ጽምብል፣ ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ኣብ ዘስምዖ ቃል፣ ኮሚተ ከባብያዊ ጽሬት እቲ ውጥን ንኽዕወት ንዝገበረቶ ጻዕሪ ብምምስጋን፣ ደግሲ ንምክልኻል ግቡእ ተጠቃምነትን ምክትታልን ክግበር ኣዘኻኺሩ። ኣብ ዞባ ደቡባዊ ቀይሕ ባሕሪ ካብ 112 ዓድታት እተን 80 ሚእታዊት፣ ኣብ ንኡስ ዞባ ማይ ዓይኒ ድማ ካብ 62 ዓድታት እተን 50 ሚእታዊት ኮም ዝመርሖ መደባት ከባብያዊ ጽሬት ብምልኣት ከም ዘተግበራ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ኣቑርደት ምምሕዳር ከባቢ ካርሸምላ ብ2 ጥሪ ኣብ ናይ መጋሃጫ ቦታታት ባርዕ ሓዊ ኣጋጢሙ። በዚ ካብ ከተማ ኣቑርደት 12 ኪሎ ሜትር ብሸነኽ ምብራቕ ርሒቑ ኣብ መስመር ኣቑርደት ኢንገርለ ዝተኸስተ ባርዕ ኣብ ልዕሊ 55 ሄክታር በቒሉ ዝነበረ ሳዕሪ ከም እተቓጸለ ኣዛዚ መደበር ፖሊስ እቲ ንኡስ ዞባ ካፒቴን ሃብቱ ወልደኣብ ገሊጹ። ጠንቂ እቲ ባርዕ ብቐንዲ መስመር ኣስመራ ኣቑርደት ዝመላለሱ ተጓዓዝቲ ዝደርበይዎ ዘይጠፍአ ሽጋራ ምዃኑ ዝጠቐሰ ካፒቴን ሃብቱ፣ ተመሳሳሊ ሓደጋታት ብቐጻሊ የጋጥም ስለ ዘሎ፣ ተጓዓዝቲ ዕጡብ ጥንቃቐ ክገብሩን ዘይጠፍአ ሽጋራ ካብ ምድርባይ ክቑጠቡን ኣተሓሳሲቡ። እቲ ባርዕ ብተሳትፎ ህዝቢ፣ ኣባላት ህዝባዊ ሰራዊትን ፖሊስን ከም ዝጠፍአ ወኪል ኤሪና ሓቢሩ። ክቡራት ተኸታተልቲ፣ ንዜና ወጻኢ ድሕሪ ዝሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ሎሚ 5 ጥሪ ኣብ ከባቢ መዓርፎ ነፈርቲ ከተማ ባቕዳድ ንዝርከብ መዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ሮኬት ተኻይዱ። ብሰንኪ እቲ ፍጻሜ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግን ሰብ መዚ ጸጥታ ዒራቕ ሓቢሮም። ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊት የለን። እንተኾነ፣ መቐጸልታ ናይቲ ኣንጻር ህላወ ሰራዊት ኣሜሪካ ኣብ ዒራቕ ዝካየድ ዘሎ ተቓውሞታት ክኸውን ከም ዝኽእል ይእመት። እዚ ከምዚ ኢሉ እንከሎ፣ ሓይሊ ኣየር ዒራቕ ትማሊ 4 ጥሪ ኣብ ከባቢ እቲ ኣብ ምዕራባዊ ሸነኽ ከተማ ባቕዳድ ዝርከብ መዓስከር ሰራዊት ኣሜሪካ ንዝቐረባ ክልተ ሰብ ኣልቦ ነፈርቲ ወቒዑ ከም ዘውደቐ ኣፍሊጡ። ይኹን እምበር፣ ዋንነት ናይተን ተተኮስቲ ዝተዋደደለን ነፈርቲ ዛጊት ኣይተሓበረን ዘሎ። ሓይሊ ኣየር ዒራቕ ብ3 ጥሪ እውን ኣብ ከባቢ ኣህጉራዊ መዓርፎ ነፈርቲ ከተማ ባቕዳድ ኣብ ዘሎ መዓስከር ሰራዊት ኣሜሪካ ንዝቐረባ ክልተ ሰብ ኣልቦ ነፈርቲ ከም ዘውደቐ ምሕባሩ ይዝከር። ፕረዚደንት ኢራን ኢብራሂም ራኢሲ፣ ሃገሩ ሕነ ናይቲ ብኣሜሪካ ዝተቐንጸለ ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ከም እትፈዲ ኣብዚ ሳልስቲ እዚ ምጥንቃቑ ይዝከር። ጀነራል ቃስም ሱሌማኒ ኣብ ፈለማ 2020 ኣብ ከተማ ባቕዳድ ድሕሪ ምቕንጻሉ፣ ኣብ ዒራቕ ኣብ ልዕሊ ዝርከብ ዒላማታት ኣሜሪካ ዝካየድ መጥቃዕትታት ከም ዝዛየደ ጸብጻባት ይሕብሩ። ኩሉ መዳያዊ ዘይምቅዳው ኣሜሪካን ኢራንን በብእዋኑ እናኸረረ ይመጽእ ከም ዘሎ ምስ ኩነታት ማእከላይ ምብራቕ ቅርበት ዘለዎም ተንተንቲ ይገልጹ። መንግስቲ ካዛኪስታን ብሰንኪ ናህሪ ዋጋ ነዳዲ ኣብ ሃገሩ ንዝተወልዐ ህዝባዊ ዕግርግር ንምህዳእ ህጹጽ ናይ እዋን ሓደጋ ድንጋጌ ኣዊጁ። ብሰንኪ እቲ ሳልስቱ ኣቑጺሩ ዘሎ ዕግርግር ዛጊት ኣስታት 100 ኣባላት ፖሊስ ዝርከብዎም ሓያሎ ሰባት ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ካዛኪስታን ሓቢሮም። እዚ ከምዚ ኢሉ እንከሎ፣ ምስቲ ዕግርግር ብዝተኣሳሰረ ልዕሊ 200 ሰባት ኣብ ትሕቲ ቀይዲ ከም ዝኣተዉ ክፍለጥ ተኻኢሉ ኣሎ። ፕረዚደንት ካዛኪስታን ቃስም ጆማርት ቶካየቭ፣ እቲ ተኸሲቱ ዘሎ ዕግርግር ብዘተ ክፍታሕ ጸዊዑ ኣሎ። ፕረዚደንት ደቡብ ኮርያ ሙን ጃኢን፣ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ህጹጽ ዝርርብ ክካየድ ናብ ሰሜን ኮርያ ጻውዒት ኣቕሪቡ። ፕረዚደንት ሙን ነዚ ጻውዒት እዚ ዘቕርብ ዘሎ ሒደት ሰዓታት ድሕሪ እቲ ሰሜን ኮርያ ዘካየደቶ ናይ ባለስቲክ ሚሳይል ክኸውን ከም ዝኽእል ዝተገልጸ ፈተነ እዩ። ፕረዚደንት ደቡብ ኮርያ ብ2 ጥሪ ኣብ ዝሃቦ መግለጺ እውን፣ ቅልውላው ሓውሲ ደሴት ኮርያ ንምህዳእ ብዕቱብ ከም ዝሰርሕ ምሕባሩ ዝዝከር እዩ። ይኹን እምበር፣ ሰሜን ኮርያ ንዲፕሎማሳዊ ተበግሶታት ደቡብ ኮርያ ብዝምልከት ዝሃቦ ምላሽ ዛጊት የለን። ሰሜን ኮርያ ወርሒ ጥቅምቲ 2021 ካብ ሳብማሪን ዘካየደቶ ፈተነ ባለስቲክ ሚሳይል ንጃፓን፣ ደቡብ ኮርያን መሻርኽታን ኣሜሪካን ኣሻቒሉ ምንባሩ ኣይርሳዕን። ቅልውላው ሓውሲ ደሴት ኮርያ ንምህዳእ ኣብ 2018 ዝተበገሰ ዲፕሎማሳዊ ፈተነ ድሕሪ ምፍሻሉ፣ ሰሜን ኮርያ ክመጻ ዝኽእል ተጻብኦ ንምምካት ወተሃደራዊ ዓቕማ ከተደንፍዕ ምዃና እያ ክትሕብር ጸኒሓ። ኣብ ሕቡራት መንግስታት ኣሜሪካ ኣብ ውሽጢ ሓደ መዓልቲ ልዕሊ 1 ሚልዮን ሓድሽ መልከፍቲ ኮሮና ቫይረስ ከም እተመዝገበ ማዕከናት ዜና ኣቃሊሐን። እዚ ሓድሽ ክብረ ወሰን ዝሓዘ መጠን መልከፍቲ ኣብ ልዕሊ መንግስቲ ኣሜሪካን ኣገልግሎት ጥዕንኡን ከቢድ ጸቕጢ ፈጢሩ ከም ዘሎ ተገሊጹ ኣሎ። እቲ ኣሃዝ ኣብ ኣሜሪካ ንጠቕላላ መጠን መልከፍቲ ናብ ልዕሊ 58 ሚልዮን፣ ንመጠን ሞት ከኣ ናብ ልዕሊ 850 ሽሕ ኣዕሪግዎ ከም ዘሎ ተሓቢሩ። ብመሰረት ጸብጻባት ኣብ ኣሜሪካ ውሽጢ ሓደ ወርሒ ልዕሊ 7 ሚልዮን መልከፍትን ልዕሊ 36 ሽሕ ሞትን ተመዝጊቡ ኣሎ። ሓድሽ ጅር ኦሚክሮን ጠንቂ ሰለስተ ርብዒ ናይቲ ኣብ ኣሜሪካ ዝምዝገብ ዘሎ መልከፍቲ ከም ዝኾነ እዮም ክኢላታት ጥዕና ዝጠቕሱ። ፈለማ ኣብ ሪፓብሊክ ደቡብ ኣፍሪቃ ዝተለለየ ልዑል ናይ ምጭጫሕን ምልባዕን ባህሪ ዘለዎ ጅር ኦሚክሮን ኣብዚ እዋን እዚ ዳርጋ ናብ መላእ ዓለም ተላቢዑ ከም ዘሎ ይሕበር። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 295 ሚልዮን፣ መጠን ሞት ከኣ ልዕሊ 5.4 ሚልዮን በጺሑ ኣሎ። ናይ መወዳእታ ዜና። ቻይናን ክርጊስታንን ዲፕሎማሳውን ቁጠባውን ዝምድነአን ንምድንፋዕ ኣበርቲዐን ከም ዝሰርሓ ገሊጸን። እዚ ዝተሓበረ መራሕቲ ክልቲአን ሃገራት ሎሚ 5 ጥሪ ብምኽንያት መበል 30 ዓመት ምምስራት ዲፕሎማሳዊ ዝምድና ኣብ ዘመሓላለፍዎ መልእኽቲ እዩ። ቻይናን ክርጊስታንን ኣብዚ ናይ 30 ዓመታት ዝምድነአን ኣብ ምድንፋዕ ኩሉ መዳያዊ ዝምድናታት ጽቡቕ ከም ዝሰጎማን ንምሕያሉ ጻዕረን ከም ዘሐይላን ክልቲኦም መራሕቲ ገሊጾም። ኣብቲ ኣጋጣሚ ቻይና ንክርጊስታን እትገብሮ ኣብ ምምዕባል ቁጠባን ምግታእ ለበዳ ኮሮና ቫይረስን ዘተኮረ ደገፍ ከም እተሐይሎ ኣረዲኣ። ሓፈሻዊ ዜና ንምዝዛም ኣርእስቲ ክንደግም። ኤርትራን ቻይናን ስትራቴጂካዊ ሽርክነተን ንምድልዳል ክሰርሓ ተሰማሚዐን። ሎሚ ብዝተገብረ መርመራታት 33 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 22 ድማ ተፋንዮም። ኣብ ንኡስ ዞባ ሰንዓፈ ኣብ ምሕያል ብቕዓት ምሕደራ ኣብያተ ትምህርቲ ዘተኮረ ስልጠና ተዋሂቡ። ኣብ ዒራቕ ንመዓስከር ሰራዊት ኣሜሪካ ዒላማ ዝገበረ መጥቃዕቲ ሮኬት ተኻይዱ። ኣብ ካዛኪስታን ብሰንኪ ናህሪ ዋጋ ነዳዲ ንዝተወልዐ ህዝባዊ ናዕቢ ንምህዳእ ህጹጽ ናይ እዋን ሓደጋ ድንጋጌ ተኣዊጁ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ህጹጽ ዝርርብ ክካየድ ጸዊዓ። ናይ ሰዓት ዜና በዚ ፍጸም። ብሩኽ ለይቲ።